غوفلا ميديا هارت مزناقات مدبات بتوسخون حدش خبريتات نقرب لايك سبسكرايب بيتسب غوفلا عاسسنتيكم غوفلا كل حبريت غوفلا ميديا ንግስተ ሳባ አክሱማይቶ የመናዊት ዓረብ ንግስተ ሳባ ናትና እያ ዝብሉ ብዙሓት እዮም አክሱማውያን ግብፃውያን የመናውያን ከምኡውን የሩባ ዝበሃሉ ዓሌት ናይጀርያ ኩሎም ንናይ ባዕሎም መረዳእታ ዘቕርቡ እኳ እንትኾኑ ዝበዝሕ ክትዕገን ኣብ መንጎ አክሱማዊት ድያ የመናዊት ዝብል እዩ ንግስተ ሳባ አክሱማዊት ትግራዊት ምዃና በአንጻሩ ድማ የመናዊት ከም ዘይኾነት ብውሕዱ እዞም ዝስዕቡ መረዳእታታት መቕራብ ይከኣል ጾታ ኣብ ምድሪ ዓረብ ጓል ኣንስተይቲ ክትነግስ ልሙድ ኣይኮነን ዓረብ ንጉሳት እምበር ንግስትታት ኣይነበሮምን በአንጻሩ ኣብ ምድሪ ሓበሻ ደቂ ኣንስትዮ መራሕቲ ምርኣይ ልሙድ እዩ ንኣብነት ኣብ መጽሓፍ ኣክሱምን ኣብ ኣፈ ታሪኽን ዝፍለጣ ንግስቲ ሳባ ንግስቲ ዮዲት ጉዲት ንግስቲ መሶበ ወርቅ ንግስቲ እለኒ ወዘተ በተወሳኺ በቲ እዋን ነገስታት ዓረብ ናብ ወፃኢ ሃገር ከይዶም እንተተራእዮም ብዳርባ እምኒ እዮም ዝቕተሉ ነይሮም ንንጉስ ከምዚ ኣብ ዝኾነሉ ሃገር ንግስቲ እንተትነብሮም እውን ናብ ኢየሩሳሌም ክሰድዋ ዝሕሰብ ኣይነበረን ሃይማኖት አክሱማውያን ብዘመነ ንግስተ ሳባ አልሙቃህ ዝበሃል ወርሒ ኣምላኽ የምልኹ ነይሮም እዚ ድማ ካብ ቅድሚኦም ዝነበሩ ዳእማታውያን ዝወረስዎ እዩ ስልጣነ ዳእማት ቅድመ ክርስቲያናዊ ስልጣነ እዩ ነይሩ አልሙቃህ ዝበሃል ወርሒ ኣምላኽ ነይሮዎም በዚ ምኽንያት እውን ቤተ መቅደስ ወርሒ ቴምፕል ኦፍ ዘሙን እንዳተባሃለ ዝጽዋዕ ካብቶም ውሕዳት ክሳብ ሕጂ ደው ኢሎም ዝርከቡ ዕድመ ፀገብ ስነ ቅርስታት ዓለም ሓደ ዝኾነ ጽማረ ቤተ መቅደስ ይሓ ንኣምላኹም ዝሰርሕሉ እዩ ነይሩ ንንጉስ ሰለሞን ዝቐረበ ህያብ ንግስተ ሳባ ንንጉስ ሰለሞን ካብ ዘበርከተትሉ ህያባት ውሽጢ ኣዝዩ ብዙሕ ወርቂ ከርበ ጻዕዳ ዕጣን ቃርፋ ካልኦት ቅመማ ቅመም ክቡራት ማዕድናትን መጋየፅን ይርከብዎ ኩሎም ኣብ ግዛኣታ ዝርከቡ እዮም እዞም ህያባት እዚኦም ኣብ ግዛኣት ኣክሱም ብበዝሒ ዝርከቡ ነይሮም ንኣብነት ወርቂ ክሳብ ሎሚ መለለይ ትግራይ እዩ በአንጻሩ ምድሪ ዓረብ በዚኦም ኣይፍለጥን መጽሓፍ ቅዱስ ኣብ መጽሓፍ ቅዱስ ንግስቲ ሳባ ጥበብ ሰለሞን ክትሰምዕ ኢላ ካብ ወሰን ምድሪ መጽያ ነበረት እሞ ብመዓልቲ ፍርዲ ምዝ ወለዶ እዚ ክትስእን ክትኩንኖን እያ እንሆ ካብ ሰለሞን ዝዓቢ ኣብዚ ኣለው ይብል ዓረባዊት ነይራ እንተትኸውን ምናልባት ካብ ጫፍ ኩርናዕ ምድሪ ከም ዝመፀት ኣይምተገለፀን ታቦተ ጽዮንን ሚኒሊክን ኣብ አክሱም ዝርከብ ናይ ዓለምና ኣዝዩ ዝተኸበረ ታቦተ ጽዮን ሓደ ምስክር አክሱማዊነት ንግስቲ ሳባ እዩ እስራኤል ጠፊኡኒ ዝበለቶ ታቦት ኣብ አክሱም ምርካቡን ኣመጻጽኡን ኣብ መንጎ እስራኤላዊ ንጉስ ሰለሞንን አክሱማዊት ንግስቲ ሳባን ዝነበረ ርክብ ህያው ምስክር እዩ ካብ ኣዲኡ ቀፂሉ ዝነገሰ ሚኒሊክ እውን ካሊእ ዓርሱ ዝኸኣለ መረዳእታ እዩ ወሰን ግዛኣት ንግስተ ሳባ የመናዊት ነይራ ዝብል ክትብ ምናልባሽ ደቡባዊ ክፋል ዓረብያ እቲ ናይ ሎሚ የመን ብፍላይ ድማ ገምገም ቀይሕ ባሕሪ ኣብ ትሕቲ ግዛኣታ ስለ ዝነበረ ክኸውን ይኽእል እዩ እዚ ቁልፊ ምንቅስቃስ ንግዲ ዝነበረ ሰግር ቀይሕ ባሕሪ ድሕሪ ልደተ ክርስቶስ ብዘመነ ኣብርሃ ወኣጽብሃ እውን ኣብ ትሕቲ አክሱማውያን ከም ዝነበረ ይዝከር እዚኦም ብውሕዱ ንግስተ ሳባ አክሱማዊት ትግራዊት ከም ዝነበረት ኩሉ ጨቢሎም ዘርእዩ መረዳእታታት እዮም ኣብ ትግራይ እውን ግን ብርክስ ዝበሉ ከባብታት ንናይ ባዕሎም መርትዖታት እንዳቕረቡ ንግስተ ሳባ ክውንኑ ይረኣዮም ሓደ ጽሑፋት ኣብ ወሰን ቀይሕ ባሕሪ ኮይና ትገዝእ ከም ዝነበረት ይዝንትው እዚ ወሰን ቀይሕ ባሕሪ ዝተባሃለ ኣዲሊስ ወይ መጠራ ክኸውን ይኽእል ዝብሉ ኣለዉ ኣብ መንበይቲ እውን ቤተ መንግስቲ ንግስተ ሳባ እዩ ዝተባሃለ ቦታ ብኩዓቲ ተረኺቡ ኣሎ ኣብ ተንቤን ኣብ ገዳም ማርያም ስቁርቶ ትውልድ ቦታ እዩ ዝበሃል ታሪኽ እውን ኣሎ
ኣብ ኣክሱም ድማ ምስ ንግስቲ ሳባ ዝተተሓዘ ብሰፊሑ ዝፍለጡ ቅርስታት ኣለዉ። ቤተ መንግስቲ ድንጉርን ማይሹምን እቶም ቀንዲ ኣብነታት እዮም። ንምክትታልኩም ኣዝና ነመስግን። ጠናብል ጎፍላ ሚዲያ ሃርት ዘናጋት መደባት ብተወሳኺውን ሓድሙናት ሓበሬታታት ናባኹም ይቐርብ። ላይክ ሰብስክራይብ ምግባር ቤተሰብ ጎፍላ ሃሰስንቴልኩም ናብ ጎፍላ ኩሉ ሓበሬታ ኣላ። ጎፍላ ሚዲያ